ሰላም፣ ከመይ ቀኒኹም ዝኸበርኩም ተኸታተልቲ? ኣብ ናይ ሎሚ መደብና ፍሉይ መደብ ኢና ሒዝናልኩም ቀሪብና ዘለና፣ ተመክሮ ሕክምና ኣብ ግዜ ብረታዊ ቃልሲ ብዝብል ኣርእስቲ። ዕድምትና ዶክተር ኣለም ተኽሉ፣ ስፔሻሊስት ሕክምና እዝኒ፣ ኣፍንጫን ጎረሮን እያ። ኣብቲ ንሳ ንሜዳ ዝኣተወትሉ እዋን ጀሚርና ክሳብ ናጽነት ኣብቲ ዝነበረቶ ዓውዲ ሕክምና ከመይ ነይሩ፣ ከመይ ጸኒሕዋ ኣብ ሜዳ፣ ድሕሪኡ ከመይ ገይሩ ማዕቢሉ ክሳብ መወዳእታ ናጽነት ማለት እዩ። ኣወዳድብኡ ከመይ ነይሩ፣ እንታይ ዓይነት ብድሆታት ነይሩ፣ ናታ ተመክሮ ከተካፍለና እያ። ዶክተር ኣለም፣ ዕድመና ኣኽቢርኪ ብምምጻእኪ ኣዚና ነመስግን። ነዊሕ ዓመታት እዩ እቲ ግዜ፣ ስለዚ ንብምሉኡ ዝሓለፍክዮ ተመክሮ ወይ ዝነበረ ተመክሮ ክንድህስሶ ሕጂ ክኸብድ ይኽእል እዩ፣ ግን ገለ ስእሊ ክህልወና ኸዓ ጽቡቕ ስለ ዝኾነ ትንክፍ ትንክፍ ከነብሎ ኢና ማለት እዩ። ደጊመ ኣመስግነኪ፣ ርሑስ በዓል ናጽነት ድማ እምነየልኪ። ሕክምና ከመይ ጸኒሕኪ? ተማሂርኪ ኢኺ ናብ ሜዳ ተሰሊፍኪ ኣብ መጀመርታ 1975። ኣብቲ እዋን እቲ ንስኺ ክትርእዮ እንከለኺ ከመይ ጸኒሕኪ? ደረጃ ሕክምና ከመይ እዩ ነይሩ? ኣወጻጽኣኺ ምስ ሕክምና ተኣሳሲርኪ? የቐንየለይ፣ ርሑስ ኣውደ ዓመት ኣሕቢሩ። ኣነ ኣብ ኣስመራ ተወሊደ፣ ኣብ ዕዳጋ ሓሙስ። ደሓር ዕድመይ ንትምህርቲ ከይኣኸለ ከሎ ናብ ኢትዮጵያ ከይደ ማለት እዩ ምስ ስድራይ። ኣብኡ ዓብየ፣ ኣብኡ ተማሂረ። ኣብ መጨረሻ ካብ ባህር ዳር ናብ ኣዲስ ኣበባ ብትምህርቲ ምስ ከድኩ ብኡ ኣቢለ እየ ንሜዳ ተሰሊፈ። ኣብኡ ዓብየ ከለኹ ንምስላፈይ ቀንዲ ጠንቂ ዝኾነ ገለገለ ኤርትራውያን ተምሃሮ ኣብቲ ቤት ትምህርቲ ስለ ዝመጻ እናታተን ጽልዋ ነይሩ። ኣብ መወዳእታ እውን ደርግ ዘመቻ ኢሉ ናብ ጫፍ ናይ ሃረር ከባቢ ሶማል መዲቡና ነይሩ፣ ናብኡ ከይድና ክንሰርሕ ማለት እዩ። ግን ምስቲ ዝነበረና ኣይተወደብኩን። ሰለስቴና እውን ውድባት ኣይነበርናን። ግን ንምንታይ ኢልና ኢና ናብ ሃረር ንዘምት፣ ዘይንኸይድ፣ ዘይንጋደል ኢልና ሰለስተ ኮይንና ካብ ኣዲስ ኣበባ ወፂእና ማለት እዩ። ኣብቲ ግዜ እቲ ናይ ኣስመራ ዕግርግር ዝበሃል ጥሪ 75 ኣብ ኣስመራ ዕግርግር ስለ ዝነበረ እቶብስ ዝበሃል ኣይነበረን። ክሳብ ዓዲግራት ጥራሕ ብእቶብስ መፂእና፣ ካብኡ ብእግሪ ኢና ጉዕዞ 8 መዓልቲ ናብ ባሕሪ ባራ ዝበሃል ታዕሊም ቦታ በፂሕና ማለት እዩ። ነዊሕ ጉዕዞ እዩ። ነዊሕ ጉዕዞ እዩ ነይሩ። ምስቲ ወፂእና ዘይንፈልጥ ምዃንና ካብ ከተማ ምምፃእና ቀሊል ኣይነበረን። ብጀካ ሓንቲ ካባናሲ እተን ክልተስ ፍፁም ከምኡ ዓይነት ተመክሮ ዝነበረና ኣይነበርናን። ብዝኾነ ኣብ መገዲ እንዳተኣኻኸብና ግን ናብታ ባሕሪ ባራ ትበሃል 61 ሰብ ኢና ኣቲና ካብ ኢትዮጵያ። ኣብ መገዲ ኣብ ዝግብ ምስ በጻሕና ውጉኣት ነይሮም። ሕጂ ስዉእ ተኽሉ መስፍን ዝበሃል ወዳንግሽ ዝብልዎ ካልኣዩ ተጋደልቲ ጸኒሖምና። ወላ ሓደ ኣባል ሕክምና ደይብሎም ከሎ ግን ውጉኣት ባዕሎም ማይ ጨው እንዳፍልሑ ገለ ሕክሙ ነይሮም። እንታይ ምዃንና ምስ ፈለጡ መጺኦም ለሚኖምና። ንኽንሰዶም ኢና ናብ ሕክምና ግን 3 መዓልቲ ደይትተሓባበራና ኢሎም። 3 መዓልቲ ኣብ ዝግብ ንእግረ መገድና ውጉኣት ሓኪምና ደሓር ባሕሪ ባራ ንኣቱ ማለት እዩ። ኣብ ባሕሪ ባራ ታዕሊም ጀሚርና ወርሒ ዝኸውን ምስ ተዓለምና ጀነራል ስብሓት ሽዕኡ ኮሚሽነር ናይ ታዕሊም እዩ ነይሩ። ምስ ረኣዮ ብዙሕ ሰብ ወዲቑ ይቖስል፣ ይህረም፣ ዓሶ ሕዞ፣ ካልእ ውፅኣት ሕዞም ገለስ፣ ዋእ፣ ንዕነ በጃኽን ታዕሊም ተዓለማ። ግን እዚ ምግብና ዶ፣ ማይ ምውራድ ዶ፣ ዕንጨቲ ምውፋር ገለ ኣየእትዋኽንን እየን። ተዓሊምክን ምስ ተመለስክን ኢሉ ሓንቲ ኣጉዶ ባሕሪ ባራ ተዋሂባትና። ካብ ሽዑ ጀሚርናሲ ነብስና ክኢልና ዋላ ሓንቲ ትሕዝቶ ኣይነበረን፣ ግን ኣትሊስት ዓሶ ክንሕክመሎም ንኽእል፣ ውፃእ ዝሓመመ፣ ቁስሊ ቆሲሉ ዝመፀ ንሕክም። ከምኣ እንዳገበርና እታ ታዕሊም ኣብኡ ነፋሪት ምህራም ምስ ጀመረት ንዒን ግዒዝና። ካብ ዒን ንሕና ብዙሕ ኣይጸናሕናን ናብ ሕክምና። ሕጂ ሕክምና ሽዕኡ ቀብሩ ኣርሕ ዝበሃል ቦታ እዮም ነይሮም። እታ ንሕና ንምደበላ ዝነበርና ግዜ ናብ ገርሲለ ዝበሃል ቦታ ግዒዞም ጸኒሖምና። እታ መምጽኢትና ቀንዲ ምኽንያት ድማ ውጉኣት መጺኦሞም። ሕጂ ኣብ ታዕሊም ብዙሓት ካብ ከተማ ተማሂርና ዝመጸና ነይርና። ንሕና ሰለስቴና፣ ዶክተር ብርሃነ ኪዳነ ዝበሃል ሓኪም፣ ዶክተር በርሀ ዝበሃል ናይ ሕርሻ ክኢላ ማለት እዩ፣ ናይ እንስሳ ሓኪም እዩ፣ ምሳና ሓዊሶምዎ ማለት እዩ። ሰለስተ ድማ ስዉእ ረዘነ እምባየ፣ ስዉእ ብርሃነ ገብረኪዳን፣ ስዉእ ኢሳያስ፣ ሰለስቲኦም ድማ ፋርማሲስት፣ ሙሉኣት ፋርማሲስት ካብ ኣስመራ ዝወፁ ነይሮም። ስለዚ ክንድዚ ዝኣክል ሓይሊ ኣብቲ ኣዝዩ ውሱን ሰብ ዝነበሮ ሕክምና ምፅምባር ማለት ኣዝዩ ዓቢ ነገር እዩ ነይሩ ብቲ እዋን እቲ። ስለዚ ብምሉእና ብሸውዓቴና ናብታ ሸሞንተ ሰብ ኣብ ሓደ ግዜ ተመዲብናዮም ማለት እዩ። ሕጂ ኣብታ ቦታ ዝፀንሑና ሓደ ዶክተር ብእመነት ኣሕመድ ዝበሃል ሓኪምን ሰናይን ፋርማሲስት ክልቲኦም ጥራሕ እዮም ነይሮም። እዚ ኩሉ ዓቕሚ ሰብ ምስ ተወሰኸ ሽዑኡ እቲ ሕክምና ሰሲኑ ማለት እዩ። ድሕሪኡ እንታይ ክሕሰብ ተጀሚሩ? ፋሕ ኢልካ ምስራሕ፣ ውጉኣት ናብዚ ጥራሕ ካብ ድመፁ ስለምንታይ ንሕና ኸ ደይ ንቐርቦም ተባሂሉ ናብቲ ሕጂ ዞባ ደቡብ ዝበሃል ዘሎ ክልተ ሰብ ከይዶም ማለት እዩ። ሽዑ ካብ ገርሲለ ንባቁስ ግዒዝና፣ ውጉኣትና ሒዝና ግዒዝና ማለት እዩ። ኣብ ባቁስ ነዊሕ ኢና ፀኒሕና፣ ምስ እንዳ ዜና ብሓደ ኢና ነርና። ፅቡቕ ስራሕ ተሰሪሑ ማለት እዩ። ኣብታ ሰዓት እቲኣ ውጉኣት መፁና ነይሮም። ሕጂ ወላ ሓንቲ ዓቕሚ ናይ ሕክምና ድማ የለን። ሕጂ መሳርሒታት ብፍላይ መሳርሒ ወላ ሓንቲ ይነበረን። እተን ድሕከሙለን ዝፀንሑና መቐስ፣ ፎርሴፕስ ንባዕሉሲ ዝመረተ ነገር ነይርዎ ኖ። ሕጂ ንሕና ሰለስቴና በይንና ኮይንና ስለዚ ንፈርህ ኣጋይሽና ስቕ ኢልካ ክትዛረብ ኣይትኽእልን ኢኻ። ኳ ብዝመረተ ገይሮም ዝሕክሙ ደኣ እንታይ ቴታነስ ኣይሕዞምን ድዩ? በቃ ንነብስና ንጭነቕ ነይርና። ግን እቲ ዝገርመኒ ዝነበረ ነገር ኣብቲ ቦታ ዳርጋ ኩሉ ሰብ ሓኪም እዩ። ንኣብነት ኣብ ታዕሊም ሰጊረያ ዝሓለፍኩ ተሓክማ ምስ ተባሃልናሲ ሓደ መዓልቲ ዓሶ ድሓዞ ተዓላማይ መፅዩ። ሕጂ ንሕናስ ዓሶስ ብክልሰ ሓሳብ እምበር ዓሶ ሓሚሙ ኣነ ሰብ ርኤ ኣይፈልጥን እየ። መፅዩ ገፍ ገፍ ምስ በለ መዓት ርስኒ ገለ ዓቕልና ፀቢቡና። ሽዑ ወዲ ኤፍሬም መፅእ። "ደሓን እዩ፣ ዓሶ እዩ እዚ፣ ክሎሮኪን ጥራሕ ሃብኦ" ኢሉና ከይዱ ኖ። ሕጅስ ውሂብናዮ፣ እተን ኣርባዕተ ክልተ ክልተ ድብላተን ኣወሃህባ ንፈልጠን ኢና። እሰን ጌርና ሓዊቱ ወዲ። ሕጅስ ብጣዕሚ ኢና ገሪሙና። ድሓር ገርሲለ ምስ ከድና ድማ ዝገደደ። ችነት ሲ ንዝኾነ ውጉእ መፂኡ ኣብዚኣ ስከጆ ኣላትኒ ኢልዎስ ላማ እዩ ከማን። ብሌድ ዝበሃል እዚ ሕጂ ንጥቀመሉስ ኣይነበረን። ኣፅረይ ኣፅረይ ኣቢሉ ከፊቱ ጥይት የውፅእ፣ ስከጆ የውፅእ። እዋ፣ እንተሰሪሕካ ስባ ትኽእል ኢኻ ኣብ ድብል ክስታይ ሕጂ መንፈስ ኣነ ብታ ሰዓት እቲኣ እየ ኣትየ። ካበይ ኣምፂኦ ነይሩ እዚ ከምዚ ዓይነት ፍልጠት ሕጂ? ከምዚ ዓይነት ፍልጠት ንሳቶም ሶርያ፣ ዒራቅ ገለ ከይዶም ሲ ዝተማህሩ ነይሮም። ቅድም በዓል ግርማይ መሓሪ፣ ኣልኣሚን መሓመድ ሰዒድ፣ በዓል ችነቲ፣ እቶም ተጋደልቲ ሲ ብቲ ሰዓት እቲ ሓኪም ስለ ዘይነበሮም ናይ ግድን ካብቶም ዝነበሩ ዝተማህሩ ዝበሃሉስ ከይዶም ተማሂሮም መፂኦም ኢና ንፈልጥ። በዓል ግርማይ መሓሪ ከም ሓካይም ሲ ይሰርሑ ነይሮም እዮም። ፅቡቅ። ግን ኩሉ ተጋዳላይ ድማ ኣንፈት ናይቲ ሕክምና ነይርዎ ስለ ዘይነበሮ እተን ድፈልጠን ነገር ኩሉ ሰብ ይማቐለን እዩ። ስለዚ ኣብኡ ናይ ብሓቂ ትብዓት ኣሕዲርና ማለት እዩ። ንሕና እንተሰሪሕናስ ክንክእል ኢና፣ ደሰንብድ ነገር የብሉን ድብል መልእኽቲ ሲሕልፉልና ነይሮም። ዋላ ብኣፎም ኣይበልዎ ይሓልፈና ነይሩ። ድሓር ባቁስ ምስ ገዓዝና ግን ገለገለ ናይ መጥባሕቲ ደድልዮም ሰባት ክመፁ ጀሚሮም። ሓንቲ ህልውቲ እያ፣ ሕጂ ሽማ ይጠቕሳኒ። ሆሞሮይድስ ምሳና ዝተዓለመት እያ፣ ክትመውት ደልያ። ሕጂ እቲ ዝገርመኒ ነገር ወይ ወርሒ 5 6 እዩ ዝኸውን፣ 75። ኣብቲ ሰዓት እቲ ሲ ሕክምና በጠሎኒ ዝመሃሩ መፂኦምና። 73 ዝተሰለፉ ወዳት እዮም። ኣጋር ሓኪም ነይሮም፣ ሕክምና በጠሎኒ ክመሃሩ። ሓደ ካብኦም ክሳብ ሕጂ ዝረኽቦ ገብረ መስቀል ኪዳነ ዝበሃል ኣሎ። ሕጂስ ኣብቲ ሰዓት እትስ ሕክምና በጠሎንስ ኢኩቫለንት ናብ ነርስ ዝተፀጋግዐ ሕክምና እዩ። ትምህርትስ ኣብኡ ወሃቦም ነይሩ። ተመሊሶም መፂኦም ካብ ሓይልታት። ሕጂ እዛ ጓል ሄሞሮይድ ምስ ተሳቀየት፣ ዋ፣ ቴንዳ የብልናን፣ ፅላል እዩ። ኣብ ዝኾነ ዳስ ብስርዓት ሄሞሮይድስ ኣብኡ ተገይሩላ። ተምሃሮ እንዳረኣይዋ፣ ሕጂ እቲ ምስ ተሳቀኻሲ ክሳብ ክንደይ ትደፍር ኣብኡ እዩ ድረኣየካ። ግን በታ ዝነበረት ኣቑሑት ሄሞሮይድ ተገይሩላ። ፅንሕ ኢላ ሓንቲ ከምኡ ክትሓርስ ዝመፀት፣ እቲ ቆልዓ ኣብ ከብዳ ሞይቱ፣ ነቲ ጎሎ ሴሮም ኣውፂኦምላ ቆልዓ። ሳልሳይ ተመክሮ፣ ሓደ ናይ ተጋድሎ ሓርነት ውድብ ኣብ ድርፎ ኤሌክትሪክ እንዳበተኸ ከሎ እግሩ ኤሌክትሪክ ሒዝዎ። ድሓር እቲ ጋንግሪን ዝበሃል ኣሎ ዝሞተ ሰብነት ካብ ብርኩ ንላዕሊ መፂኡ ይዲ እንዳደየበ ምስ ከደ እንድሕር ደይቡስ ክመውት እዩ። እንታይ ደኣ ገበር ቆረፅ እግሩ? ብምንታይ ክቆረፅ? ዋላ ሓንቲ መቆረፂ ዝበሃል ነገር ሲ ኣይነበረን። ብዘለና ክንቆርፆ ኣለና። ተዘየለ ክመውት እዩ። ልክዕ ከምታ ነታ ኣደ ደድሓንዋ ማለት እዩ። ልክዕ ጨና ብምሉኡ እቲ ሩባ ባቁስ ቀዳማይ ዙርያ ካድር ኣለዉ እንዳ ዜና ድመሃሩ፣ ካብኣቶም ናይ ብረት ሶንኪዶ፣ ገለዶ፣ እዚ ካራ መቑረፂ ፍሩታ ድመስል፣ እዚ ኩሉ ብገረወኛ ተጠጢቑስ እቲ ወዲ ተቖሪፁ እግሩ። ግን ብምሉኡ እቲ ሰብ ኣብኡ ዝነበረ ብረሃፅ ብድኻም ክነግረካ ኣይክእልን እየ። እታ ዓፅምሲ ብዘይጠቅም ነገር ተሴራ ማለት እዩ። ሴሮም ቆሪፆማ። እቲ ወዲ ድሒኑ ክሳብ ሕጂ እንተ ሆላንድ እንተ ኖርዌይ ኣሎ፣ ሰምዓኹ እዛ ዘረባ። ስለዚ ሲ ብዘለዎ እዩ ሰብ ድጋደል ድሰርሕ ነይሩ እምበር ትሕዝቶ ድበሃል ንዓና ኣይፀንሐናን። ክሳብ ቁማል፣ ብጣዕሚ ብዙሕ ቁማል እዩ ነይሩ። ሰብሲ ብቁማል ድኣክል ክልተ ስረኻ በዝን በዝን ትቐዶ። እንድሕር ነዊሕ ስረ ዕድል ጌርካ ኣለካ ኮይኑ። ንምንታይ ኢኻ ትቐዶ? ነቶም ቁማል በዚ እቲኻ ኢድካ ንምውፃእ። ስለዚ ንቁማል እንታይ ትገብር? ሮገር ድበሃል ነይሩ ፈውሲ ትኳን። ንዑ ኢኻ ትገብረሉ ክዳውንትኻ። ሕጂ እሱ ብቆርበት ኣትዩ ይምርዘካ። ብኸምኡ መኒንጃይትስ ዝሓዞ ሓደ መንግስት ዝበሃል ናይ እንዳ ከቢድ ብረት ዘይርስዖ ኣይተሰውአን ድሒኑ፣ ግን ክሳብ ከምኡ ሲ ይኸይድ እቲ ሰብ። ምኽንያቱ ካልእ ኣማራፂ የብሉን። ሕጂ ኣብቲ ቁሑት ድማ ኣቑሑት የብለይን፣ እዚ ስኢነ ኢልካ ትገድፎ ነገር ሲ የለን። ክመውት እንድሕር ኮይኑ እቲ ሰብ ግድን ከተድሕኖ ኣለካ፣ ብዝኾነ ዘለካ ነገር ጌርካ። ክሳብ ባቁስ ብኸምኡ ኢና ከይድና። ከምዚ ኣቑሑት ዶ ገለ ዶ መምከኒ ኸ? መምከኒ ዝበሃል ኣይነበረናን ኣብቲ ሰዓት እቲ። ብምንታይ ይመክን? ብስኳዴላ ዝበሃላ ነይረን መትሓዚ ዘለወን። ሲሪንጋን መርፍእን ብኡ ኢና ንጥጥቆ። ተጠጢቑ ንጥቀመሉ ክሳብ ምስሓብ ተኣበየና እታ ሲሪንጋ ንወግአላ ሰብ። ጨሪሳ ምስ ኣበየት ሽዑ ትጓሓፍ። ዋሕዲ፣ ኣዝዩ ዋሕዲ ስለ ዝነበረ። የለን፣ ኣይነበረናን። ከመይ ነይሩ እቶም ተሓከምቲ ንገዛ ርእሶም፣ እቶም ተሃሪሞም ወይ ሓሚሞም ዝመፁ ዝነበሩ ተጋደልቲ፣ እቲ ሕፅረት እውን ንሶም ይርእይዎ ስለ ዝነበሩ? ሞራል። ግን፣ እዋ። ሕጂ ኣብ ሓደ መንእሰይ እዩ ኩሉ ሰብ። ኣብቲ ሰዓት እቲ ሲ 20 ተገይሩ፣ 22፣ 25 ዝበሃል ሲ ትሰምዖን ኢኻ። ኩሉ መንእሰይ እዩ። ንእሽተይ ስለ ዝኾነ ንኩሉ ነገር ናይ ምፅዋር ዓቕሚ ነይርዎ። ፕላስ እምነት ነይሩ። ኣብ ሕክምና እንተበፂሕናስ ከምዛ ዝበልኩኻ ገይሮም ከድሕኑኒ እዮም ኢሉ እንድሕር ሓንሳብ ኣሚኑ ሲ፣ ወላ ሓንቲ ሞራል እንተለዎ ብላዕ ኢልካዮ በልዐልካ። ሕጂ መብዛሕትኡ ግዜ ሰብ ነታ ሕማም ከይተቐበለ ተሪፉ ሞራሉ እንተ ኣውዲቑ ክመውት ምዃኑስ ፍሉጥ እዩ። ስለዚ ከምኡ ዓይነት ዝበሃል ነገር ኣይነበረን። ናይ ብሓቂ ሞራል ነይርዎም፣ ሕጉሳት ነይሮም፣ ይድንግፁልካ እዮም፣ ይተሓጋገዙና እዮም ድማ። ሕጂ ወድስ ሓደ ድዩ ገለ እዮም ነይሮም። ክልተ በኣለም ዘካርያስን ኣንቀጸ ንብሎም እምበሪ መብዛሕትና ደቂ ኣንስትዮ ኢና ነይርና። ንሕና ሰለስተ ብላዕሊ ተወሲኽና እየን ተማሂርና ዝመጻእና። ቅድሜና ዝተዓለማ ግን ኣብ ሕክምና ኣጋር ተማሂረን መርፍእ ምውጋእን ቁስሊ ምሕካምን ክኢለን ዝጸንሓና ነይረን ኣዋልድ። እቲ ውዳበ ከመይ እዩ ነይሩ? ንኣብነት እቲ ሕክምና ዝበሃል ከም ኣሃዱ ኣብቲ ዝነበርክዮ ቦታ ማለት እዩ። ኣብታ ሸዓ እዛ ክሳብ ባቁስ ዝነበረት ግዜ ኣብቲ ሓይልታት ኣጋር ሓኪም ዝበሃል ኣሎ። ኣብ ጋንታ ይሕዝ። ሓይሊ ምስ ተመስረተ ናይ ሓይሊ ኢሉ ይቐውም። በጠሎኒ ክምስረት ከሎ በጠሎንታት ንባዕሉስ ከለና እየን ቆይመን። ንሕና ክንኣቱ ከለናስ ሓይልታት ጥራሕ እየን ነይረን። በጠሎኒ ክቀውም ከሎ ሕጂ ሓኪም በጠሎኒ ኢልካ ድማ ትቀውም። ብርጌድ ክቀውም ከሎ ሓኪም ብርጌድ ኢልካ ትቀውም። ክፍለ ሰራዊት ምስ ቆመ ሓኪም ክፍለ ሰራዊት። ብኸምኡ እንዳማዕበለ እዩ ከይዱ እምበር ኣጋር ሓኪም እዩ ጀሚሩ። እቲ ዝገርመኒ ነገር ኣነ ሓይሊ ናይ ህዝባዊ ግንባር እንታይ እዩ? ናይ ህዝባዊ ሓይልታት እውን እንተኢልካኒ ውዳበ እዩ። ኩሉ ነገር ብውዳበ እዩ ዝስራሕ። ጉልበት ስለ ዘለካ ኣይኮነን። ንኣብነት ካብ ባቁስ ንሕና ናብ ተዘዋዋሪ ጋንታ ክንከይድ ከለና ኣነ ዶክተር በርሀ ዝበልኩኻ ናይ እንስሳ ሓኪም፣ ክልተ ድማ ኣጋር ሓኪም ዛይዳ በራን ስውእቲ እያ እዚኣ ዙፋን ኣርኣያን ተመዲብና ማለት እዩ። ክንደይ ከ ኣርባዕተ ሓለዋ ጋንታ ሂቦምና። ስውእ እዮብ ርእሶም፣ ስውእ ታትዮስ፣ ኤፍሬም መለስ፣ ተስፋይ ወዲ ሕያ ንብሎም። ሕጂ እቶም ሓለዋ ጋንታ ትጥቀመሎም ኢኻ። ንምህሮም ኣብ ዝኾነ ዓዲ ክንኣትው ከለና ቁስሊ ምሕካም ይሕግዙና፣ ይስከሙልና ነቲ ንሕዞ ኣፋውስ። ሓለዋ ጋንታ ናይ ብረት ዝዓጠቑ እዮም ኣርባዕቲኦም። ዓዲ ዓዲ ስለ ንኸይድ ንሕና መሊሶም ዋላ ኩርምቲ ምስዳድ ምሂርና ንሕና ካልእ ክንሰርሕ ከለና እሶም ነቲ ይሰርሑ ማለት እዩ። ስለዚ ኣብቲ ኣወዳድባ ጉልበትካስ ተብዝሖ ኢኻ ባዕልኻ። ሕጂ ናይ ግድን እቲ ሓኪም ጥራሕ ይስራሕሲ ኣይበሃልን እዩ። ዋላ ውጉኣት ንባዕሎም ጎዝ ዕፀፉ ትብሎም ጎዝ ዓፅፉ፣ እቶም ደሓን ዝኾኑ ዕንጨት ይወፍሩ፣ ማይ የምፅኡልካ፣ የቀባብሉኻ ከማን። ኣብቲ ናይ ሻድሻይ ወራር ምስ በፃሕና ክንሪኦ ኢና፣ መብዛሕትኡ ብውጉኣት እዩ ተዓሚሙ። እምበር ቁፅርናስ 40 ኣይንመልእን ነርና፣ እቶም ኣባላት ንበሃል ኣብታ ቦታ ዝነበርና። ክንዲ ምንታይ ኣማኢት ሰባት እንዳሓዝካሲ፣ እቲ ኣወዳድባ ዝበሃል ውዳበ ትበሃል ናይ ህዝባዊ ግንባር ንኩሉ ነገር ተዕውተካ እሳ እያ ነይራ። ሕጂ ኣብቲ ካብ ሽሙ ተበጊስካ እንተሪኢኻዮስ ህዝባዊ ሰረት ዘለዎ ብተሳትፎ ናይ ህዝቢ ዝሰሰነ ውድብ እዩ። ሕጂ እሳ እንታይ ትጠቕመካ? ህዝቢ እንድሕር ተሳቲፍዎ ኩሉ ግዜ ትዕወት ኢኻ። እዚአን ሒዝናየን ኣብ ሕቖና ተሰኪምናየን ንኸይድ ኣፋውስ ንውጉእን ሕሙም ተጋዳላይን ጥራሕ ኣይኮና ንጥቀመለን። ህዝቢ ዝሓመመ ንሕክመለን። ሕጂ ኣብቲ ሰዓት እቲ 75 ወርሒ 8 ኣቢሉ ኸውንሲ ናይ ህዝቢ ተዘዋዋሪት ጋንታ ኢልካ ከተቐውም ምሕሳብ ንነብሱ እቲ ማእከላይ ዝበሃል ሕክምና ዋላ ሓንቲ ነገር ዘይብሉ ከሎ ሰለስተ ጉጅለ ናይ ህዝባዊ ሕክምና እንዳዞርና ህዝቢ ንሕክም ወፂእና። ኣነ ኣጋጣሚ ከበሳ በዚ ካርነሽም ደቂ ተሽም ይበፂሕኒ። ብወገን ድርፎ ነይሮም ድበፅሖም በዓል ስውእ የማነ ፀጋይ በዓል ጓል መንቆርዮስ ምሳና ስለ ዝነበረት ሽዑ ሰለስተ ጋንታሲ ብኸምኡ ቆይምናስ ህዝቢ ንኽንሕክም ኬድና ምስቶም ሓለዋ ጋንታ ኮይንና። ስለዚ ተንዝርካበን ነገር ተንዝርካበን ነገርሲ ህዝቢ ተመቒልዎ እዩ ዝኸይድ። ምኽንያቱ ቃልሲ ናይ ህዝቢ እዩ ነይሩ። እቲ ህዝቢ ድማ ኣብ ዝኾነ ዝሓተትካዮ ነገር ይጥበስ፣ ኣብ ዝኾነ ዝሓተትካዮ ነገር የበርክት። ብተሳትፎ ናይ ህዝቢ እዩ ኸይዱ። እቲ ህዝባውነት ኣብኡ እዩ ዝግለጽ ማለት እዩ። ምስቲ ዋሕድኽን እቲ ግዜ ናይ ስራሕ ነዊሕ ከም ዝነበረት እዋ፣ እዚ ሕጂ ብእግርኻ ኢኻ ክሳብ ገለብ ምሕላብ ደብረ ሲና ኢና ንኸይድ። ካበይ ንብገስ? ካብ ፍልፍል ኢና ንብገስ። እቲ ኩሉ መገዲ ብእግሪ እዩ። እንተረኺብካ ብጀካ ኣብ እንግድዓኻ ኣድጊ ለሚንካ ካብ ህዝቢ ድማ ብኣድጊ ፅዒንካ ኢኻ ትኸይድ። ስለዚ ክሳብ ንምለስ ኣብ ክልተ ወርሒ ሓንሳብ ኢና ንፍልፍል ንመፅእ ፈውሲ ክንወስድ። እቲ ዝተረፈ ግዜ ግን ኮለል እንዳበልካ ዓዲ ዓዲ እንዳኣተኻ ኣብ ድዋዓልካሉ ይተሓድርን ኢኻ። ኦፍኮርስ ናይ ፀላኢ ምስለያን ገለን ስለ ዘሎ ኣብታ ሓንቲ ዓዲ ትውዕል፣ ኣብ ካልእ ዓዲ ሰጊርካ ተሓድር። ኣብ ዝተራእዮም ስለ ዝበሃል ኩሉ ግዜ ይስዕቡኻ እዮም ማለት እዩ። ኣብ ታዕሊም ካብ ምስ ወፃኽን እቶም ተሓከምቲ እውን ንገዛ ርእሶም ከም ዝድበልክዮ ከም ዝሕግዙ ትገብራ ነርክን፣ ናብ ሕክምና ደረጃ ናብ ሓካይም ደረጃ ተብፅሖም ነርኩም ማለት ድዩ? ነቶም ውጉኣት ገሊኦም እንድሕር ናይ ስንክልና ኩነት ኣለዎም ኮይኑ ኣባላት ኮይኖም ዝተርፉ ነይሮም እዮም። እቶም ዝበዝሑ ግን ክሳብ ዘለዉ ይሕግዙኻ። ካብኣ ንኣሃዶኦም ይኸዱ። ኣብ ሃዶኦም ምስ ከዱ እውን ውጉእ እንድሕር ተወጊኡ ዝኾነ ተጋዳላይ ናይ ህዝባዊ ግንባር ሲ ሓደ ውጉእ ተወጊኡ ሲ ደም ጠጠው ምባል ድዩ ከመይ ገይሩ ቀዳማይ ረድኤት ትገብረሉ ኩሉ እዩ ዝመሃር ነይሩ። ጩራ ጥዕና ትበሃል ነይራትና። ብኣ ኣቢሉ ንኩሉ ቀዳማይ ረድኤት ዘይመሃር ተጋዳላይ ኣይነበረን። ኩሉ ይተሓጋገዝ እዩ ንገዛ ርእሱ። ይተሓጋገዝ እዩ። ብናቶም ሓገዝ ጥራሕ ኢኻ ክትወፃ ትኽእል። ኣብ ከምቲ ዝጠቐስክለይ በዓል ብርሃነ ደብረፅዮን፣ ብርሃነ ተኽለ ገለ ኣብነት እዮም ካብኡ ኣብቲ ምሳኹም ተሪፎም ድሓር። ሕጂ እሳቶም ኣብዚ ናይ ባፅዕ ኩነታት ቀዳመይቲ ናይ ባፅዕ ኩነታት ማለት እዩ። ብብዝሒ ውጉእ ነይሩና። ኣፀቢቖም ህሱያት ድማ ነይሮምና። ሰብር ቀጠ ዝነበርናሉ እዩ። ነዊሕ ዝፀንሑ ውጉኣትና እሳቶም እዮም። እሶም ሕጂ ምስ ሓወዩ ነዊሕ ምፅናሕ ኣብቲ ሕክምና ንባዕሉ ሲ ዳርጋ ሓካይም ተቐይሮም እዮም። ኣብኣ ከለዉ ኣጋር ሓኪም ኮይኖም ድሓር ናብ እንዳስንን ናብ ገለን ዝተመደቡ እዮም። ከመይ ነይሩ ሰበር ቀጠ ብሓፈሻ? ሰበር ቀጠ ውድብ እዩ ነይሩ። ንኣብነት ከምዚ ዓድሀ ዓድለ እንዳበልና እቲ ቦታታት ይመቃቐል፣ እቶም ፎኪስ መውጋእቲ ዘለዎም ንበይኖም ምኾኑ ተወዲቡ እዩ ዝሰርሕ ነይሩ። ዝሓሸ ኩነታት ነይሩ። ሽዑ ዝሓሸ እዩ። OR ነይሩና። ብህድሞ ዝተሰርሐ ኦፐሬሽን ክፍሊ፣ ናይ ውጉኣት ገዛውቲ ህድሞ ኮይኑ፣ ኣቑሑትና ናይ መጥባሕቲ ኣቑሑት ተመሓይሹ፣ ዓራት ነይርዎም ውጉኣትና። ኣብ ሰብር ቀጠ 78፣ 77 ፅቡቕ ዝተወደበ ሕክምና እዩ ነይሩ። ኣነስቴዝያ ነይሩና። መደንዘዚ ከይተረፈስ ነይሩ። ዶክተር ስምዖን ሽዑ መደንዘዚ እሱ እዩ ነይሩ፣ ካብ ከተማ መፂኡ። ስለዚ እቲ ምዕባለ ካብ 75 ክሳብ 78 ቅልጣፈ ነይርዎ። ኣፀቢቑ ቀልጢፉ እዩ ማዕቢሉ። ድሓር እቲ ኣተኩሮ ተዋሂብዎ ነይሩ ማለት እዩ። ኣተኩሮ ተዋሂብዎ፣ ናይ ብሓቂ ድማ ኣቑሑት ንረክብ ነርና። ድሓር እቲ ፅቡቕ ነገሩ ካብ ኣስመራ ብዙሕ ነገር እዩ ዳኣቱ ነይሩ ሽዑ። ውፍያት ደቂ ኣራዊት በብእዋኑ ኣቑሑት የምፅኡ ነይሮም ማለት እዩ። ዝዓበየ ብድሆ ቅድሚ ሰበርቀጠ ምኻድኩም እንታይ ነይሩ እቲ ዝዓበየ ብድሆ ንዓኺ ክትዝክርየን ከለኻ? ሕጂ ሕፅረት መድሃኒት ነይሩ ከም ዝበልክዮ፣ ሕፅረት መሳለጥያ ኩሉ ነገር ነይሩ እዩ። እንታይ ነይሩ ዝኸበደ ክትዝክርየን ከለኻ ሕጂ? ኣብቲ ሰዓት እኳ ከቢድ ኢልካ ሕጂ ክትዛረበሉ ትኽእል ሲ ኣይኮነን። ምናልባት ከመይ ኢሉ ሓሊፉ ሕጂ ንባዕለይ እውን ይገርመኒ እንድዩ። ምክንያቱ ካብ ትመፃፅኣኻ ጀሚርካ ሲ፣ እቲ ክስገር ይኽእል ነይሩ ድዩ ኢልካ እንድሕር ንድሕሪት ተመሊስካ ሓሲብካ የጠራጥረካ እዩ። ግን ኩሉ ፀገም እዩ። ፀገም ደኣ ብዙሕ ነይሩ። ግን ትሰግሮ ኢኻ። ንምንታይ ነቲ ካባኻ ድኸፍአ ኢኻ ትርኢ። ኣብ መጨረሻ ድማ ዕላማ። ሕጂ ኣነ ኣብ ታዕሊም ድረሳዕ ኩልካ ክትመሃር ምስ ኣተና ሲ ሓፈሻዊ ፖለቲካዊ ትምህርቲ ንተጋደልቲ ትብል መፅሓፍ ነይራ። ኣብኣ ሲ ኣብ ሓንቲ ርእስቲ፣ ናፅነት ማለት ባንዴራ ምስቃል ጥራሕ ኣይኮነን ትብል ነይራ። ሕጂ ኢኻ ተስተማቕሮ ንድሕሪት ተመሊስካ። እንታይ ደኣ ክንገብር ናፅነት ደኣ እሞ ባንዴራኻ እንድሕር ደሊኻስ ረኺብካስ እንታይ የድልየካ? ምክንያቱ እቶም ተወዲቦም ድወፁ ይፈልጥዎ ኾኑ። ንሕና ግን፣ ሱቕ ኢልና ኢና ወፂና። ክሳብ ክንዱ ዕሙቕ ዝበለ ፖለቲካዊ ፍልጠት ገለስ ኣይነበረና። ግን ምፅእ ምስ በልካ ጀሚርካ ስለ ትመሃር እንዳተመሓየሽካ ትኸይድ ማለት እዩ። ክሳብ ሕጂ እታ ባንዴራ ምስቃል ጥራይ ናፅነት ኣይኮነትን ትብል ሕጂ ይርደአካ። ምክንያቱ እቲ ሓርነት ዝበሃል ሓርነታዊ ቃልሲ፣ ማሕበራዊ ፍትሒ ዝበሃል ቃላት፣ ማሕበራዊ ድሕነት፣ ሶሻል ሴኩሪቲ እንድሕር ዘየረጋጊፅካ ሲ ናፅነት ባንዴራ ስለ ዝሰቐልካ ጥራሕ ናፃ እየ ክትብል ኣይትኽእልን። ምስቲ ናይ ካልኦት ሃገራት ኣዛሚድካ ሽዑ ፖለቲካ እንዳተምሃርካ እንዳበሰልካ ምስ ከድካ ድማ እቲ ብድሆ ዝበሃል ነገር ሲ ከምዚ ቀሊል ዝሕለፍ ነገር እዩ ኢልካ ኢኻ ትሓስቦ። ስለዚ ኣብ ሓንጎል እዩ እቲ ቀንዲ ስራሕ። እሳ እያ፣ እሳ እያ። መጀመርያ ህዝባዊ ግንባር ሲ ቅድሚ እቲ ንዋትካ ሓንጎልካ እዮም ዝህግርዎ። ኣነ ከምኡ እየ ድኣምን። ቅድም ሓንጎል እዮም ድህግሩ። ሓንጎልካ እንድሕር ተሃጊሩ ድማ እስኻ ኣብቲ መስመር ኣቲኻ ኣለኻ ማለት እዩ። ኣብ መስመር ተኣቲኻ ድማ ኩሉ ነገር ኩሉ ነገር ፀገም ትገብር ኣይኮነን። ትኽእል። ልክዕ ዶክተር። እቲ ብድሆ እዩ። ንብርሃነ ደብረፅዮንን ንብርሃነ ተኽለን ብቴሌፎን ክንረኽቦም ክንፍትን ኢና። ምክንያቱ ምስቲ ተመክሮኦም ቁሩብ ከካፍሉና፣ ኣብ ስቱድዮ እንተ ደኣ እትዮምና፣ ክንረኽቦም ኢና። ክሳብ ሽዑ ግን፣ ሕፅረታት ኣዝዩ ይበዝሓካ፣ ግዜ ትስእን፣ ዋሕዲ ሰብ እውን ኣለካ። ብኡ መጠን፣ እቲ ኣብ ሕክምና ግን ፍሽለታት ብዙሕ ዶ ነይሩ ዘጋጥመኩም? ወይስ ብገምጋም ክትርእዮ እንከለኺ ከመይ ይዝከረኪ? ምክንያቱ እቲ ሓደ ሕክምናዊ ስራሕ ብፍላይ ሕጂ ኮይና ክንሪኦ እንከለና እቲ ዘድልዮ ጥንቃቐ ንእሽተይ ቁስሊ እውን ሓደ ሰብ ኣጋጢምዎ ኣብ ሕክምና ከመይ ዓይነት ጌርኩም ትሕክሙ ኣብዚ እዋን እዚ እንሪኦ ስለ ዘለና። ሕጂ ኣነ እሱ ክሪኦ ከለኹ ኣብ በረኻ ምንባርና እውን ዝጠቐመና ዝነበረ ኮይኑ ይስምዓኒ። ምክንያቱ ኣብ ሆስፒታል ደምፅኦ ብዙሕ ባክተርያ፣ ቫይረስ ገለ ኣሎ። ኣብኡ ኣብ በረኻ ኣብ ፅላል ኢኻ ደለኻ፣ ኣብ ክፉት ኣየር ኢኻ። መንእሰያት እዮም። ኩሉ ውጉእሲ ንእሽተይ እዩ፣ ሞራል ኣሎ። እዚ ኩሉ ተደሚሩ ክሳብ ክንድዚ ዝጋነን ነገር ነይሩና ኢለ በታ ኣነ ዝነበርኩዋ ማለት እዩ። ካልእ ዘጋጠሞ ኣይፈልጥን እየ። በታ ኣነ ዝነበርኩዋ ግን ዋላ ሓንቲ ከምኡ ዓይነት ሽግር ኣይነበረን። ክመውት ናይ ግድን ኮይኑ እዩ ጥራሕ እዩ ሰብ ድመውት። እምበር ኣብ ሕክምና ምስ ኣተወ ብዝተኻእለ እቲ እግሮም እንታይ ድዩ ድመስል ዋላ እዞም ሕጂ ተረፍ ደለዉ? ነታ እግሪ ንኸይትቁረፅ ከማንሲ ክንደይ ኢኻ ትቃለስ? ኣብ ካልእ ንሰምዖ ነይርና ኢና። ከምዚ ራሽያ ስቕ ኢሎም እዮም ድቁርፁ፣ ገለ ካብ ኣስመራ ድመፁ ከምኡ እዮም ድብሉኻ። ኣብዚ ግን ዋላ ተጠውዩ፣ ዋላ ሓፂሩ፣ ከምቲ ዝድኸውን ታኮ ጫማ ገይሩ፣ ከመይ ገይሩ ይረግፅ? ተወዲእካ ከምኣ ኢኻ ትሓስብ። ብዙሕ ሰብ እንተሪኢኻዮ ትእጋሩ፣ ዋ፣ እዚ ስደይ ቆርፅሉ ነይሮም፣ እንታይ ክገብረሉ ሒዝዋ፣ ዋላ እዛ ኢድ ገለ ዝበሃለሉ ሕጂ። ኣብቲ ሽዑ እዋን ግን ዋላ ክልተ ፃብዕቲ ትረፋ ይጠቕምዎ እየን ኢልካ ጥራሕ ኢኻ ትሓስብ፣ ንዐአን ኢኻ ትቃለሰለን። ልክዕ ዶክተር። ስለዚ ኣብ ቴሌፎን ኣሎ ምስለኒ ብርሃነ። ሄሎ። ሄሎ። መርሓባ ብርሃነ። ክልቲኹም ብርሃነ ብሓባር ክትህልዉ ተስፋ ንገብር። ወላ ኣድሓኒ። ኣራይ ብርሃነ ደብረፅዮን ኣዚና ነመስግነካ። ከምዚ ዶክተር ኣለም ክትጠቕሰ ዝፀንሐት ክትከታተሎ እውን ፀኒሕካ ትኸውን። እስከ ቁሩብ ምልስ ኢልካ ከመይ ነይሩ ኩነታት ኣብኡ እቲ ሕክምና ከመይ ፀኒሕካ ስኻ ኣብኡ ንሕክምና ምስ ከድካ ቅድሚ ሓኪም ምዃንካ ምስቲ ዘጋጠመካ ኩነታት ከመይ ነይሩ ሕክምና ከመይ ትዝክሮ? እቲ ፃዕሪ ናይቶም ሓካይም ገለ ኩሉ ነገር። ቀዳምነት ነዚ ዕድል ብምሃብኩም ብጣዕሚ እየ ዘመስግን። መቸስ እታ ኣርእስቲ እያ፣ እታ ኣርእስቲ ናይ እዛ ቅያ ኣብ ስጡም መስርዕ ትብል እሱ እዩ እቲ ዕላማ። እዚ ድማ ኣብዚኣ ትንታኔታት እዚኣ ምምፅኡ ናይ ዶክተር ኣለም ብጣዕሚ እየ ኣነ ዘመስግን። ምክንያቱ ኣነ ኣብ ክልቲኦ ተዋሲአ፣ ኣብ ውግኡ ኮይነ ተዋሲአ፣ እንደገና ድማ ሓኪም ኮይነ ስጋ ሕጂ ይኸይድ ኣለኹ ማለት እዩ። ብዝኾነ እቲ ኣብቲ ቅድም ዝነበረ ውጉኣት ከለና ብጣዕሚ እቲ ሓኪም ዝበሃል ዓብዪ ጾር እዩ ነይርዎ። ጠቕሶ እንተኮይነ ድማ ብሓሙሽተ ነገራት እዩ መደብ ሒዙ እዩ ዝኸይድ ነይሩ። ሓደ ከም ፎርሴፕ ሒዙ ሓኪም ኮይኑ ይኸይድ፣ ካልኣይ ከም መጋባይ ኮይኑ ይኸይድ። ሙሉእ እቲ ውጉእ ኣብ ድረሲን ውዒሉ ኣብ ምግብና፣ ኣብ ጣይታ ምስንካት፣ ኣብ ማእቶት ገዛ ምስራሕ፣ ኣብ ኩሉ እዚአን ሲ ኣርባዕተን ዕጥቂ ዓጢቑ እዩ ዝኸይድ ነይሩ። ኣብ ርእሲኡ ድሉው ንኩናት ድማ ብረት ሒዙ ዝኸይድ ነይሩ። እዚ ሲ ክትሪኦ ከለካ ሕጂ ከም ዶክተር ኣለም ዝበለቶ ናይ ብሓቂ ከቢድ እዩ ክትገልፆ። ነርና ዲና ከምኡ ኢኻ ትብል። ኣብቲ ዝነበረቶ ዶክተር ኣለም ኣብ ዝተበርቀጤና ተራኺብና ውግእ ከለኹ መቸስ እዚ ሕጂ ከም ኣርእስቲ ኢና ንዛረበሉ ዘለና እምበር ከም ትምህርቲ ኣይኮነን። ንኣብነት ሕጂ ኣነ ከም ሓቂ ሽዑ ግዜ በዓልቲ ቤተይ ኣይነበረትን፣ በዓልቲ ቤተይ ኣይነበረትን። ግን ኣብዚ ሕጂ በዓልቲ ቤተይ እያ። ተወጊኣ መፂኣ ኣብቲ ግዜ እቲ ኢዳ ኣብ መላጉባኣ ተመንጢላ ንእሽተይ ስጋ እዩ ተሪፍዋ ነይሩ። ሕጂ ዶክተር ኣፈወርቂ ርእይዋ ምስ ዶክተር ኣለም ኮይኖም እሞ እዚኣስ ምቑራፅ ሓይሽ ገለመለ ኢሉ ዶክተር ኣፈወርቂ ላ እዚኣ ኣነ ክፍትነላ እየ፣ እዚኣ ክሳብ ክትኮን ኣለዋ፣ ህይወት ክትሰቁዕ ኣለዋ ኢላ ምስ ተዛረበት ተሰማሚዖም ገዲፎማ። ሕጂ እንተትሪኣ ህይወት እያ ለቢሳ ኢዳ ገይራ። ሕጂ ክትሪኣ እቲ ቅያሲ ስጋብ ክንደየናይ ከም ብሓቂ። ኣተሓሳስባ ክእለት ነይሩ። ሽዑ ግዜ ድማ ኣብቲ ግዜ ዝመፅሉ በዓል ዶክተር ኣለም ድማ ሽዑ ዳርጋ እቲ ኩናት ወቕዑ እዩ ነይሩ፣ ናይ ባፅዕ ኩነታት እዩ ነይሩ። ብድሕሪ ናይ ዓዲ ቀይሕ ኩነታት መፅዩ እቲ ዘገርም ድሒርካ ክትዛረበሉ ኣሸጋሪ እዩ ነይሩ። ከምኡ ድማ ዶክተር ኣለም ትፈልጦ ትኸውን ዝዝክሮ ብዙሓት ውጉኣት ትዝክር ኣይትኽእልን ኢኻ፣ ግን ኣንጎሶም ዝበሃል ነይሩና ፓራላይዝ ናይ ብሓቂ ሞራል ዘግብር ፓራላይዝ ነይሩና። ንኩሉ ሰብ ኣብኡ ዘሎ ኣብቲ ገዛ ብዛዕባኡ ሞራል ጌርካ ትኸደሉ፣ ተዋሂድካ ትኸደሉ እንታይ ይገብሩ ነይሮም መስለካ? ሓንቲ ካብታ ክጠቕሳ ዝኽእል እዘን ሓሙሽተ ነገራት ዝጠቐስኩወን ንሶም ድማ ኢድካ እንድሕር ተሃሪምካ በዓል ብርሃነ ዝበሃል ነይሩ፣ እዚ መን ሽሙ? ብርሃነ ሽሙ ኣቦኡ ካብ ረሲዐዮ። እወ። ተስፋ ማርያም ዝበሃል ነይሩ፣ ወዲ ፍስሃ የብልዎ። ሓሓደ ኢዶም እዮም ነይሮም። ክልቲኦም ሲ በብሓደ ኢዶም ነታ ድሬሲንግ ሴት ሒዞም ካብቲ ዓራት ናብቲ ሓንቲ ዓራት ይድግፉ ነይሮም ክትሪኦም ከለኻ። ገሊኦም ውጉኣት ድማ እንደገና ነቶም ዕዉራት ድዮም ነቶም ቁሩብ ዝንቀሳቐሱ ድዮም ተሓጋጊዞም ይኸዱ። ሽንቲ ባዕላቶም፣ ደገ ባዕላቶም ይውሕፉ ነይሮም። ተወሃሂድካ እዩ ዝኸይድ ነይሩ። ናይ ብሓቂ ከምዚ ምውህሃድ እዚ ስጡም መስርዕ ኣብዛ ግዜ እዚኣ ከምኡ ምዝራብ ናይ ብሓቂ ኣነ ዘደንቓ። የቐንየልና ብርሃነ ደብረፅዮን፣ ኣዚና ነመስግነካ። እቲ ተመክሮ ኣዝዩ ሰፊሕ እዩ። በብመዳዩ ብካልእ መንገዲ እውን ክንድህስሶ ዘለና ኮይኑ ይስምዓኒ። ንብርሃነ ተኽለ እንተ ደኣ ኣራኺብካና ጽቡቕ ነይሩ። ርሑስ በዓል ናጽነት ንምነየልካ። ኣሜን። ኣነ እውን ርሑስ በዓል። ብርሃነ ኣለኻ ዶ? ኣሎ። ሄሎ ብርሃነ። ሄሎ። ሄሎ፣ ከመይ ውዒልካ? ጽቡቕ፣ ከመይ ውዒልካ? ግርም። ንስኻ እውን ልክዕ ከም ብርሃነ ደብረፅዮን ኣብቲ ሕክምና ተወጊእካ ምስ መጻኻ ኣብኡ ድሕሪ ኢኻ ናብ ሕክምና ተሰጋጊርካ። ከመይ ነይሩ? እንታይ ትዝክር ኣብቲ እዋን እቲ? እንተ መጀመርያ እንኳዕ እዚ ዕድል ርሑስ በዓል ናጽነት ንኹሉ። ኣሜን። ምስ ሓይልታቱ። ኣነ እንታይ ክብለካ ደልየ፣ ሕክምና ክንብል ከለና ሊትራሊ ከምዚኣ ሕጂ ንሪኣ ዘለና። እዋ፣ ቀጽል። እዋ። ሕጂ እንታይ ክብለካ ደልየ፣ ሕክምና ክንብል ከለና ሓንቲ ከምዛ ክጠቕሳ ዝጸንሐ ጥራይ ፎርሴፕ መስለና ኸውን። ኣባላት እዞም ሓካይም እዚኦም ሓንሳብ ኢንጂነራት እዮም፣ መጋቦ እዮም፣ ከሸንቲ እዮም፣ ነዳቆ እዮም፣ ፈለስቲ ዕንጨይቲ እዮም። እንታይ ዘይገብሩ? ልዕሊ ኩሉ ከዓ ተዋጋእቲ እዮም። ክንደይ ዶክተራት እዮም ተሰዊኦምና ኣብ ገድሊ ትሪኦ ኢኻ። ውህደት ናይ ሕክምና ግን ንሕና፣ ኣብ ምዝላቕ ተሃሪምና ክንኣቱ ከለና ሕክምና ሓንቲ ኣይነበሮን። ጎዝ ይሓጽብ። ጎዝ ሓጺቦም እዮም ዝገብሩ ነይሮም። ምግቢ ይወድቁ ነይሮም። ትፈልጥ ዲኻ? ሙሉእ ለይቲ ክጠብሑ ይሓድሩ። ንግሆ ከዓኒ፣ መግቢ የለን። ክሕክሙኻ ይውዕሉ። ምኽንያቱ ኩናት ዝወሰደ ይውሰድ፣ ወርሒ ይወስድ፣ ክልተ ቅነ ይወስድ፣ ሰለስተ ቅነ። ሕክምና ግን እፎይታ ዘይብሉ ስራሕ እዩ። ትፈልጥ ዲኻ? ምኽንያቱ ገሊኡ ዓጽሙ ስበር፣ ነዊሕ እዋን ኢኻ ትጸንሕ። ስጋብ ትጽግን፣ ትራክሽን ትስሕብ፣ ገለ ኸውን፣ ፓራላይዝ ኸውን፣ ርእሱ ህረም፣ ሓደ ጎኑ ይለምስ። እዚ ኩሉ እዚ መን እዩ ዝገብሮ? እቲ ኣባል። ምሸት ከዓ ሓለዋ ወፅእ፣ በቲ ከዓ ይጠብሕ፣ በቲ ከዓ መንደቕ ይነድቕ። ኣንደርግራውንድ ነፋሪት መፅያ ካይተሃርመና ከዓኒ ኣንደርግራውንድ ይሰርሕ። መን ይሰርሕ? ባዕሉ። ሕጂ ካብ ደስ ዝሕቐካ ነገር መጋቦ ውዒሎም፣ ስራሕ ውዒሎም ምሳኻ መግቢ ገለ ተይልካዮምሲ ወዲቑ፣ ወዲቕካ ኣለኻ ይበሃል። ኣይገርመካ? ስፔሻል ላይት ንፍሉይ ክወሃብ ከሎ ኣባል ሕክምና ቅድሚ ውጉእ በሊዑ ኣይፈልጥን። ኣብ መንጎ ሕክምናን፣ ውጉኣትን ኣባላትን ልክዕ ከምቲ ውድብ ዝኣምነሉ ኣብ ነቐፌታ፣ ነፍሲ ነቐፌታ ዝተመስረተ፣ ዝምድና እዩ ነይሩ። ወርሓዊ፣ ወርሒ ወርሒ ኣኼባ ንገብር ነርና። ይገብሩልና፣ እቲ ዝምልከቶ ሓላፊ ብሓንሳብ ይግበር፣ ጉድለት እንተልዩ እዚ ጉድለት ንብል፣ ሕማቕ እንተልዩ ድማ እዝን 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 ይበሃል። ብሓደ ጽቡቕ ሃርሞኒ፣ በቃ ብጻይነት ዝበሃል ጽቡቕ፣ ጽቡቕ። ብግብሪ ንርኢ። ሕጂ ኩናት ትወስድ እሞ ሕክምና ግን 6 ወርሒ ኣይዕርፍን። ከምኡ ኢሉ ይሰርሕ። ኩናት ትመጽእ ይድረብ፣ እቲ ሓደ ኸይድ። ኩናት ትመጽእ ይድረብ። ስምዓኒ፣ ካይሎም እዞም ካልኦት ሓካይም ኣብ ኣስመራ ዘለዉ ካይጸልኡኒ፣ ሎሚ ኣብ ሓንቲ ወርዲ 50 እንተሒዞም በዚሖምና ብሉኻ ኮኑ። ሽዑ ግን 500 ሒዞም ሓድሩ ነይሮም። 500 ክልተ ኬር ሒዞም ሓድሩ ነይሮም። ከምኡ ዓይነት ተወፋይነት ኔቨር ኤቨር ኣይድገምን ከማን። ሕጂ እዞም በዓል ኣለም ከዓ እንታይ እሞ ኩሎም ደሚርካ ማለት እዩ። ከምቲ ክትገልጾ ዝጸንሐት ካብ ባሕሪ ባራ፣ ህዝባዊ ግንባር ጥርሑ ከሎ ካብቶም መስረቲ ሕክምና እያ። እዚ ንኽበጽሕ እዚ ሕክምና እዚ ዓቢ ግደ ዝተጻወተት እያ። ነፍሳ ዘማዕበለት ከኣኒ። ከምዚ እዩ። ሕጂ ሕክምና እንታይ መስለካ? ኣይተሓዘለይ ብኸምዚ ነንእሽተይ ተዛሪብካ ክትውድኦ እየ እንተልካ ቁሩብ ኣብ ጌጋ ካይንወድቕ ዓቢ መደብ ሒዝኩም ንኸምዚ ስራሕ እዚ፣ ነዚ ተመክሮ እዚ፣ ነዚ ክሳይ መደብ ተዝወሃቦ ደስ ምበለኒ ነይሩ። ጽብቕቲ ርእይቶ እያ። ብርሃነ፣ ኣዚና ነመስግነካ። ልክዕ ዘረባ እያ። ኣብቲ መእተዊ እውን ክብሎ ፈቲነ ነይረ። ብርሃነ ተኽለ፣ ኣዚና ነመስግነካ፣ የቐንየልና። ምስቲ ዘለና ሕጽረት ትንክፍ ትንክፍ ኢና ነብሎ ዘለና። ምስ ዶክተር ኣለም ኩሉ ነገር እውን ክንውድኦ ኣይንኽእልን ኢና። ከነዕልል እንከለና ብዛዕባ እዚ ክንዛረብ፣ ብዛዕባ እዚ ክንዛረብ ኢልና ነርና ዓንቶ። ግን ከነርክበሉ ኣይንኽእልን ኢና፣ ፍሉጥ ነገር እዩ። ብርሃነ ደብረጽዮን ከምኡውን ብርሃነ ተኽለ ኣዚና ነመስግነኩም፣ የቐንየልና። ካልእ ግዜ ከምዚ ዝበልካዮ ኣስፍሕ ኣቢልና፣ ክንዛረበሉ ክንፍትን ኢና። ርሑስ በዓል። ዶክተር፣ እቲ ጉዳይ ኣዝዩ ኣይተንከፍናዮን ዘለና፣ ሰፊሕ እዩ እቲ ግዜና፣ 5 ደቂቕ ገለያ ተሪፋትና ዘላ። ብዛዕባ ግንባር ጊንዳዕ ዶ ክንዛረብ፣ ብዛዕባ ሻድሻይ ወራር ዶ ክንዛረብ? ሓንቲ እየን ምረጽ እሞ። ክልቲአን ክጾምካ። ጽመቕልና በሊ። ኣብ ሻድሻይ ወራር ከመይ ነይሩ? ጊንዳዕ ኣብ ከመይ ነይሩ? ሻድሻይ ወራር ብጣዕሚ፣ ካብቲ ሻድሻይ ወራር መጺኡ፣ ድጸዓርናዮሲ ቅድሚ ምምጽኡ ድጸዓርናዮ እውን ንበዝሕ። ኣብቲ ሕክምናሲ ቅድሚኡ መዓት ነፋሪት ደብዳብ ነይሩ፣ ዓንበርበብ ስለ ዝነበርና፣ ማስክ ምስራሕ ናይ ቀመማዊ ኩናት ተባሂሉ ዳርጋ ቀትሪ ሙሉእ መዓልቲ ተሓቢእካ ውዒልካ በዓትታት ምሸት መጺእካ ኢኻ ኩሉ ነገር ትሰርሕ። ውጉኣትካ ሒዝካ ተሃድም ካብቲ ሕክምና ኣጽዓሪ እዩ ነይሩ። እቲ ኩናት ምስ መጸ ከማን ንሕሸና። እቲ ስራሕሲ ተለሚዱ፣ እቲ ምውፋር ተሪፉ፣ ውጉኣትካ ትሕክም ከም ሰብካ። ግን ቅድሚ እቲ ኩናት ተወዲብና ኢና። ሕጂ ኣነ እታ ጋንታ 24 ትበሃል ኣብ ዶመን እግሪ ኢድን ዝተሃርሙ ተሓዝ ተባሂሉ። እታ ኣነ ዝነበርኩዋ ጋንታ 15 ድማ ክሳብ ሕጂ ደይተፈንጠሐት ጋንታ። ማሕበር ስለ ዘለና ክሳብ ሕጂ ኣይተፈንጣሕናን፣ በርባዓና ኣለና። ዝተሰውአ ተሰዊኡ፣ ዝተረፈ ተሪፉ ማለት እዩ። እታ ጋንታ እቲኣ ፍልይቲ ጋንታ እያ። ሻድሻይ ወራር እቲ ዝኸበደ ማህረምቲ ርእስን ኣፍ ልብን ሒዝና። ግን ቅድሚ እቲ ሻድሻይ ወራር ምጅማሩ እንታይ ጌርና? ሓኪም ጥራሕ በይኑ ክውድኦ ዝኽእል ነገር ስለ ዘየለ፣ ካብቶም ኣባላት ሰለስተ IV ካት ዳውን ዝገብሩ፣ ቬን እንተተሳእነስ ጠቢሖም ካኑላ ደእትዉ። ሰለስተ ቸስት መፂኡ፣ ደም መሊኡ፣ ኣየር መሊኡ ድመፀ ቸስት ታፕ ገይሮም ባዕሎም ንሕሙምሲ ትንፋስ ዝሰቑዑ። ኣባላት እዮም እዚኦም? ኣባላት፣ ኣጋር ሓካይም። ኣጋር ሓካይም። ነግረካ ኣለኹ እኮ፣ በይኑ ሓኪምሲ ክገብሮ ዝኽእል ተኣምር የለን። ከምኡ ጌርና ስለ ዝወደብናዮም፣ ገሊኦም ድማ ዝቕበሉ ስክሪን ገይሮም ንOR ድኸይድ ቀልጢፎም ነቲ ሓኪም ደፍልጡ። ሕጂ ኣብ ኣወዳድባ እንድሕር ተቢዕካን ነፊዕካን ስራሕ ወላ ሓንቲ ትርጉም የብሉን። ትርጉም የብሉን። ርእሱ ዝተሃርመ ድማ ባዕልኻ ተሽኖ፣ ባዕልኻ ተብልዖ፣ ባዕልኻ ነብሱ ተሓጽቦ፣ መዓልታዊ ድግበር ነገር እዩ። 40 ርእሶም ዝተሃርሙ ነይሮም ኣብቲ ሰዓት እቲ። 40 ማለት ሲ 40 ክሪስታሊን ፔኒሲሊን ዝወስዱ ማለት እዩ። እቶም ኣባላት ከ ንባዕልና 40 ኢና። ገሊኡ ዕንጨቲ ክወፍር እዩ፣ ገሊኡ መጋባይ ክኸውን እዩ፣ ገሊኡ ድሬሲንግ ክገብር እዩ። ኣብ ምንታይ ከም ትምቀል ጨንቀካ። ግን ውጉኣትና ኣብ ዘለውልዮም ምስጋና ኣብፀሓዮም። ብውጉኣትና ግን ኩሉ ነገር ንብድሆ ነይርና። ምኽንያቱ ሓደ ሓኪም ፎርሴፕስ ጥራሕ ሒዙ ኣብ ክልተ ሰለስተ ተማቒሉ፣ ገሊኦም ጎዚ ቆርፁ፣ ገሊኦም ጎዚ ዓፅፉ፣ ገሊኦም መፂኦም የቀባብሉኻ፣ ገሊኦም ምግቢ ዕድሉልካ። ብኸምኡ ኢና ንሓልፎ። እምበር ኣባል ጥራሕ ሰሪሑ ኣብ ድበፅሖ የብሉን። ሓኪም ንበይኑ ሰሪሑ ኣብ ድበፅሖ የብሉን። ኣባላትካ ከመይ ጌርካ ወዲብካ ተስርሕ እያ። ሕጂ ዘሴም ኣብታ ናይ ግንባር ጊንዳዕ ዝነውሐት 8 ወርሒ ሙሉእ ባፅዕ ዝተታሕዘትሉ መዓልቲ ድጀመርና ክሳብ ናይ ጊንዳዕ ምርብራብ ድውዳእሲ ኣብ ቅድሚት ኢና ነርና። ብጣዕሚ ከቢድ ስራሕ እዩ ነይሩ። ዋላ ናይ ናዶ እውን ነይሩ እንድዩ፣ ናይ ናዶ ቀልጢፉ እዩ ተወዲኡ። ናይ ናቕፋ ምርብራብ ናይ ጊንዳዕ ግን ብሉፃት ዝኸፈልናሉ። መሊሱ እዚ ዘይንፈልጦ ዌልካም ድበሃል ከማን ክሳብ ድፍለጥ ከመይ ድበሉ ብሉፃት ተጋደልቲ ወሲዱልና እዩ። እቲ ሕማምሲ ኣይተፈልጠን። መጀመርያ ረስኒ ገብሩ፣ ቁርጥማት ገብሩ፣ ዓሶ ኢልካ ናይ ዓሶ ትቦም፣ ዋላ ሓንቲ ዘይሰርሕ። ብኸምኡ ከይተረፈ ዝተሰውኡና ነይሮም። ኣብኣ ድማ ታንክስ ነተን ኣብታ ሽዓ ኣቲኣ ሕክምና በጠሎኒ ክመሃሩ ዝመፁ ካብ ሰራዊት ዝወረዱ ነይሮም። ንዕኦም ሒዝና 800፣ 900 ውጉኣት እዮም ነይሮም። ኣብ ሓንቲ ሩባ ሕዳይ ትበሃል። 800፣ 900ስ ብሓደ ሓኪም ብዘይጠቕሙ ውሑዳት ኣባላት ክብዳህ ኣይክእልን እዩ። ከምዛ ዝብለካ ግን ኣብ ኩሉ ነገርና ውጉኣትና ተሳተፍቲ እዮም። ተሳተፍቲ ነይሮም፣ ኣዐዊቶምና እዮም። ዋላ ንሕና ሰሪሕናሎም ንተዓወት እምበር፣ እሶም ድማ ዝያዳ ዕዉታት እዮም። ነብሶም ሕግዙ፣ ንዓና ሕግዙና። ከይበልዐ ውዒሉ ኢሎም ይስከፉልና። በጃኹም ኣቑርስዎ፣ በጃኹም ኣምስሕዎ ኢሎም ሲ ዝስከፉልና ውጉኣት እዮም ነይሮም። ደሓን ንውዳእ። ምናልባት ንዘውዲ ኣስፍሃ እውን ላልምባ ክትገልፀልና ክትፍትን እያ፣ ብቴሌፎን ክንረኽባ ኢና። ክሳብ ቴሌፎን ተኣቱ ዘውዲ፣ ኣብ ኲናት ከምዚ ክጠቕሶ ዝፀንሐ ብርሃነ እውን እቲ ኣባላትኩም ኣብ ኲናት ዝኸድሉ እዋን ሰብ ኣብ ስራሕ ከለኹም እውን ኣጋጢሙኩም ነይሩ። ሻድሻይ ወራር። ኣብ ሻድሻይ ሻድሻይ ወራር ልክዕ እታ ዝተጀመረትላ መዓልቲ ሽዓ እዮም ውጉኣት መፂኦምና። ክሳብ ሕጂ ብህይወት ዘሎ ሻግራይ፣ ካልኦት እውን መፂኦምና ውጉኣት ርእሶም ዝተሃርሙ ገለ። ሽዑ ናይ ርእሲ ስለ ዝነበርና ንሕና፣ ንሕና ኣብ ኦፕሬሽን ክፍሊ ከለና እቶም ሓካይም ማለት እዩ፣ ብምሉኦም ኣባላትናስ ከቲቶም፣ እታ ሳልሳይ ግንባር ትበሃል ናይ ወጀባ ስለ ዝመፀት፣ ብምሉኡ ክፍልታት ናይ ዓንበርበብ ናይ ሕሽክብ ከቲቱ። ንሕና ኣይፈለጥናን። ንግሆ ምስ ወግሐላ ሓንቲ ካብቶም ኣባላት ኣላ ሕጂ ልጋነሽ መፅያ ከምዚ ከምዚ ኮይኑ ትብለኒ። ዋንታ ኮይኖም እንድዒ ከምዚ ከምዚ ተባሂሉስ ኩሎም እቶም ኣባላት ከይዶም እዮም። እሞ እንታይ ትገብራ ኣለኽን? እንታይ ክንገብር ደኣ? ክልተ ሰብ ኢና ተሪፍና። ሽዑ ብምሉእና እቲ OR ወዲእና ምስ ወፃእና ኩልና ናብ ምግብና ናብ ድሬሲንግ ናብ ገለ ተዋፊርና። ድሕሪ ሳልስቲ ግን እቲ ኩነታት ቀልጢፉ ስለ ዝተመልሰ ተመሊሶምና ኣባላትና። ሓደ ጥራሕ ተሰዊኡና። መራሕ መስርዕ፣ ካልኦት ኩሎም ብድሓን። ናይ ብሓቂ ኣብ ኩሉ ኢኹም ትኣትዉ ነርኩም ሓካይም፣ ከም ኣብ ኩሉ ሞያታት ተሳቲፉ ዝነበረ ተጋዳላይ ማለት እዩ። ኣነ እዚኣ ይሰርሕን እየ ትበሃል ነገር የለን። የላን። ኩላ። ዘውዲ መስመር ኣላ መስለኒ። ሄሎ፣ ሄሎ። ክንረኽባ ክንፍትን ኢና። ናይ ስፔሻላይዜሽን ነገር ከመይ ጀሚሩ? ስፔሻላይዜሽን ኣብታ ሻድሻይ ወራር ስፔሻላይዜሽን ተባሂሉ ዘይኮነሲ ንስራሕ ክፅፍፍ ተባሂሉ እንዳ ርእሲ፣ እንዳ ቸስት ንሕና ነርና፣ እቶም ካልኦት ሶፍት ቲሹ ማለት ብስጋ ብስጋ ዝተሃርሙ ድሕዙ ሓንቲ ነይሮም፣ ሓደ ድማ ናይ 24 ዝበሃሉ ናይ ኣብዶመንን ከብዱ ዝተሃርመ፣ እግሩ ዝተሃርመ፣ ኢዱ ዝተሃርመ ዝሕዙ ነይሮም። ድሓር ግን ኣብ 83 ንፅፈት ስራሕ ተባሂሉ እታ እንዳ ርእሲ ከም ዘላታ ኣነን ዶክተር ኣፈወርቅን ዘለናዮ ኣብ ዓራርብ ማለት እዩ። 7 ዓመት ዳርጋ ኣብኡ ሰሪሐ እየ። ቸስት ካርዲዮቫስኩላር ዝበሃል ናይ ልብን ናይ መትንታትን ናይ ኣፍ ልብን ድማ ዶክተር ሚካኤል ገብረ ህይወት ዘለዎ፣ እንዳ ዓፅሚ ዝበሃል ዶክተር ሃይለ ምህፁን ዘለዎ፣ ሜዲካል ድማ ሜዲካል ማለት እዩ። ከምኡ ስለዚ ገይሩ ተመቓቒሉ ተመቓቒሉ ናይ ብሓቂ ፅፉፍ ዝኾነ ኣገልግሎት ይወሃብ ነይሩ። ኣብ መንጎ ሕጂ ብዛ እንዳ ርእሲ እንዳሰራሕና ከለና 84፣ 85፣ 86 ሓደ ወዲ ስዊዝ፣ ሓደ ድማ ፈረንሳዊ ኣብዘን ተኸታተልቲ 3 ዓመታት ኣቑሑትን ፍልጠትን ሒዞም መፂኦም ድማ ነዛ ናይ እዝኒ ፍንጫ ጎረሮ ኣብኡ ብዓራርብ ከለና ተጀሚራ። ነዚ ኣቑሑትና ሒዝና ኢና ነስመራ ኣቲና። ኣብ ኣስመራ ምስ ኣተና ድማ ናይ ፍንጫ፣ ናይ እዝኒ፣ ናይ ጎረሮ ዝበሃል ሕክምና ኣይነበረን። ብግዜ ደርግ ሰብ እዝኑ እንተሓሚሙ ኣዲስ ኣበባ ብቦርድ ከይዱ እዩ ዝሕከም ነይሩ። ስለዚ 91 ምፀ ምስ በልና ኣብ ወርሒ 10 ነዛ ክፍሊ ቆይምናያ ማለት እዩ። ፅቡቅ ዶክተር። ዘውዲ ኣብ መስመር ኣላ መስለኒ። ሄሎ ዘውዲ። ሄሎ። የቕሬታ ደንጊና ክንኸውን ኢና። ብዙሕ ግዜ እውን ኣይክንህበክን ኢና። ኣብ ግንባር ጊንዳዕ ነርኪ ኢኺ። ከመይ ትዝክርዮ ሕፅር ኣቢልኪ? ከመይ ነበረ ኩነታት? እንታይ? እሺ፣ መጀመርታ የቐንየልና ኣብዚ ክቡር ዕለት ዶክተር ኣለም ኣምፂኹም ክተራኽቡና ምብቃዕኩም። ናብ ዝሓለፈ ናይ ንእስነት ግዜና ንጎየሉ ንዘለሉ ነበርና ንድሕሪት ተመሊስና ኩሉ ዘኪርኩምና። ምስ ኣለም ካብ ነዊሕ ዓመት ኢና ንፋለጥ። ብቐረባ ሓደ ዝሰራሕናሉ ግን ኣብ እንዳ 96 ሰራዊት ነይሩ። መጀመርታ ኣብ ሄካኖ ከም ሓኪም ክፍለ ሰራዊት ተመዲባ። ደሓር ንሕዳይ ናባና ምስ መፀት ናይ 89 ዓመተ ምህረት ከምቲ ዓንተ ዝጠቀሰቶ ምርብራብ ናይ ባፅዕ ናይ በዓል ጊንዳዕ ነይሩ። ኣዝዩ ፅንኩር ስራሕ ነይርና ብጣዕሚ። እዚ ከምቲ ዝገለፀቶ 800፣ 900 ሓደ ሓደ ግዜ እውን ልዕሊ ዝሓልፉ ውግኣት እዮም ነይሮምና። ሕጂ ናይ ኣለም እቲ ዕርየ ዘድንቆ ኣብ ስራሕ ኣወዳድባ ማኔጅ ምግባራ ኣዝያ ብልፅቲ እያ። ሕጂ ሙሉእ ለይቲ ውግኣት ክነራግፍ ንሓድር፣ ውግኣት ኣራጊፍና እንደገና ከዓ ንሰዱ ከዓ ክንሰድድ ንሓድር። ደሓር ወዲእና እንዳበልና ናይቶም ማኪና ትመፅእ ክተራግፍ ንሓድር። ኣብ መወዳእትኡ ኩሉ ወዲእካ እንደገና ምስ ወግሐ ናብ ስራሕ ዓለም ናብ ስራሕና ንዋፈር ማለት እዩ። ሕጂ ዶክተር ኣለም ኣብ ሕሙማት ክትምዝግብ ነፍሲ ወከፍ ውጉእ ቁስሉ እንዳኸፈተት ኣይናይ መጀመርያ ዘድልዮ፣ ኣይናይ ካልኣይ ደረጃ ዘድልዮ፣ ኣይናይ ደሓር ክግበረሉ ዝግብኦ ምርኢታት ፅቡቅ ጌራ ኣዝያ ምዕቡል ዝኾነ ናይ ኣወዳድባ ስራሕ ነይሩ። ብጣዕሚ እየ ዘድንቓ ከማን። ካብኡ ወዲእና ሳብ መጥባሕቲ ትኣቱ ኣለም እቲ ፅቡቅ ነገራ ፅቡቅ ናይ ስራሕ ባይታ እውን ትፈጥረልካ እያ። እቲ ከቢድ ከቢድ መጥባሕቲ እሳ ዓቢ ኦፕሬሽን ኣትያ ትገብር። ንዓኻ ነቶም ካልኦት ኣባላት እውን ነቲ ዝስህበ ተሎ ስኬጀ ዝወፅእ ተሎ ካልእ ካልእ ተሎ ከዓ ከምኡ ጌርና ንተሓጋገዝ ከምኡ ንሰርሕ ነርና። ኣብዚ እቲ ምስ ኣለም ዝሰራሕ ኩለን ግዜ እተን ብጣዕሚ ምቁራት ግዜን መሪርን ምቁርን ግዜ እዩ። ኩሉ ኣይፀፎ። ብሓፈሽኡ ኣብ ህዝባዊ ግንባር ዝበሃል ነገር ኣይሰርሕን እዩ። ኣብ ማእኸላይ ቦታ ከለና ሓደ ሓደ ግዜ ጎዝ የቋርፀካ። ምስ ጎዝ ስራሕካሉ ሓፂብካ፣ ኣፅሪኻ፣ ኣምኪንካ ከም እንደገና ከምቲ ምስራሕ ትገብር። እዚ ሲ እንታይ ዓይነት ወኒ ናይ ገድሊ እዩ ነይሩና? እንታይ ዓይነት ፍቕሪ ሃገር ነይሩ? ብጣዕሚ እየ ዝገርመኒ። ካልእ ከይነሃካ ግን ዶክተር ኣለም ካብ ዘድንቓ ኣዝዩ ከዓ ምስ ኩሉ ናይ ጥዕና ፀገም ነይርዋ። ኣዝማ ብፍትሕቲ ኣዝማ እያ ነይራታ። ሙሉእ ምሸት ሙሉእ ለይቲ ናይ ምስትንፋስ ፀገም ገብረላ። ዋላ ንሕና ገዛ እውን ዓቕምና ይፀበና ነይሩ። ላዕልን ታሕትን ክብል ሓዲራ ደሓር እንደገና ኣብቲ ስራሕ ከዓ ሙሉእ በዓል ተደፊኣ ክትሪኣ ከለኻ ከዓ ብጣዕሚ ይገርመና። ከመይ ዓይነት ሰብ ኢና ነርና? ከመይ ዓይነት ሰብ እያ ነይራ ኣለም ንባዕላ? ብተወሳኺ እውን ኣለም ፅቡቅ ናይ ምንባብ ፍቕሪ ነይርዋ እዩ። ንሕና ደኺምና ሳትሰርሕ ንእሽተይ ግዜ ዋላ ኮፍ ኢልካ ኣውሪድካ ተተኺስካ ጾም ኣቢልካ ከም ድቃስ ጉዳይ ክትጥቅስ ሃገርካ ጌርካ እያ ትወስድ። እሳ እያ ንእሽተይ ትረኽበላ ግዜ ኣብ ምንባብ እያ ትሓልፋ። ሓደ ሓኪም ከዓ ከንብብ ኣለዎ። ምክንያቱ ምስ ሳይንስ ኣዝዩ ካብ ዓመት ንዓመት ካብ ግዜ ናብ ግዜ እንዳማዕበለ እንዳተመሓየሸ ስለ ዝመፅእ ብከምኡ ጌራ ነቲ ፍልጠታ ትማዕብል ነይራ። ስለዚ እቲ ምስ ኣለም ዝሰራሕ ኩለን ግዜ ብጣዕሚ እየ ዘድንቆ፣ ብጣዕሚ እየ ሕጉስቲ። ኣጆኺ ኣለሚና ዕድመን ጥዕናን ሃብቲ ካብቲ ናይ ቀደም ክን ላዕሊ ከም ትሰርሐልና ከም ትሕጉስና ከዓ ኩልና ንተኣማመነልኪ ኢና። ኣምላኽ ዕድመን ጥዕናን ሃብቲ የቐንየልና ዘውዲ። ክቡር መዓልቲ ኣብ ዓለምና። ኣሜን። ቻው። የቐንየልና። እቲ ውልቃዊ ተመክሮ ኣዝዩ ሰፊሕ ምዃኑ ንፈልጥ ኢና። ንሕና እውን ኣብያትና እምበር ኣብኡ ኢና ክነድህብ ሓሲብና ነርና፣ ግን ሓፈሻዊ ክንገብሮ ብናታ ምርጫ ስለ ዝኾነ እዩ። ከም ዝበልክዮ ካሊእ ግዜ ኣብቲ ናታ ውልቃዊ ብዙሕ ንፈልጦ ነገር እውን ዝሰማዕናዮ ነገር እውን ስለ ዘሎ ንሕና ተስፋ ንገብር ዶክተር ካሊእ ግዜ ከተዕልልና። ግዜና ስለ ዝኣኸለ ዶክተር ኣብዚ ክንዛዝም ኢና። እቲ ሕክምና ካብቲ ናብ ሜዳ ዝኣተኹሉ ካብ 75 ክሳብ ናጽነት ዝነበረ 15 16 ዓመታት እቲ ሕክምና ዝተጓዓዞ ጽቡቕ ጌርኪ ጽቡቕ ስእሊ ሂብክና ኣለኺ። ካሊእ ግዜ ከዓ ኣስፊሕና ከነዕልል ተስፋ ንገብር። ኣብ መወዳእታ እንቋዕ ሓጎሰኪ፣ እንቋዕ ኣብቅዓና ክብለኪ ይፈቱ። እንቋዕ ዝረኣየኪ ንስኽን ብጾትክን ኣዚና ነመስግነኪ ዶክተር። የቐንየልና። ዝኸበርኩም ተኸታተልቲ ናይ ሕጂ ትሕዝቶና ኣብዚ ዛዚምና ኣለና። ምሳና ዝጸንሐት ዶክተር ኣለም ተኽሉ ስፔሻሊስት ሕክምና ኣፍንጫ እዝንን ጎረሮን እያ። እቲ ኣተኪርናሉ ዝጸናሕና ድማ ገለ ክፋል ናይ ሕክምና ተመክሮ ኣብ ግዜ ብረታዊ ቃልሲ እዩ። ስለ ዝተኸታተልኩምና ኣዚና ነመስግን። ሰላም።